ሰላም ኣሕዋት፣ ኣድሓነት ሓፍትኹም እየ። ሃፒ ኒው ይር ኣገን፣ ርሑስ ሓድሽ ዓመት ንኹልና። ተመሊሰኩም ኣለኹ። እቲ ናይ ግሩፕ 5 ናይ ኣሜሪካ ተጀሚሩ ኣሎ፣ እቲ ካልኣይ መደብ ማለት እዩ። ቀዳማይ መደብ ጃንዋሪ ወይ ከዓ ጥሪ 2023 ዝሓለፈ ዓመት ተጀሚሩ ማለት እዩ። እሱ ሕጂ እንታይ ነይሩ? እቲ ቀዳማይ መደብ ነቶም ዘይመረፅካዮም ባዕሎም ዝመረፅዎም ረፊጂ ይህቡኻ ማለት እዩ። ንስኻ ከዓኒ ናይ ግብረ ሰናይ ጌርካ ትብሎም ማለት እዩ። ሓገዝ ዝደለዩ ትሕግዞም ወይ ስፖንሰር ትገብሮም ማለት እዩ። ኣብዚ ሕጂ ካልኣይ ጀሚሮሞ ደለዉ ካልኣይ መደብ ከዓኒ ባዕልኻ ትፈልጦም ስድራ ቤትካ፣ የዕሩኽትኻ፣ ኣሕዋትካ ባዕልኻ ትፈልጦም ኣብ ረፊጂ ካምፕ ዘለዉ ወረቐት ዘለዎም ናይ ረፊጂ ማለት እዩ። ባዕልኻ ስፖንሰር ትገብረሎም ማለት እዩ። ስለዚ ነዚ ንክትገብር እውን ትሬኒንግ ኣሎ ትገብሮ፣ ዝተፈላለየ ዓይነት ወረቓቕቲ ለትመልኦ፣ ኣፕሊኬሽን፣ ባክግራውንድ፣ ብዙሕ ነገር ኣሎ ማለት እዩ ትገብሮ። ስለዚ ሆፕፉሊ ኩልኻትኩም ጀሚርኩም ኣለኹም። መብዛሕትና ጀሚርና ኣለና። ገሌና ኣፕሊኬሽን ወዲእና ስብሚት ጌርና ኣለና ማለት እዩ። እንድሕር ፈሊጥኩም ጸኒሕኩም ጽቡቕ፣ እንተደይፈለጥኩም ከዓ ብጣዕሚ እዚ ጽቡቕ ዕድል እዩ ነቶም ኣሕዋትና ኣብ ፈቐዶ ካምፕ፣ ረፊጂ ካምፕ ዘለዉ። ስለዚ ኩልና ኮይንና ተሓጋጊዝና ንሓግዞም ማለት እዩ። ኣገን እዚ ተጀሚሩ ዘሎ ዝሓለፈ ወርሒ ዲሰምበር ተጀሚሩ ማለት እዩ። እዚ ከዓ ነቶም ንፈልጦም ባዕልና ዝመረፅናዮም፣ ባዕሎም ዘይኮኑ ባዕልና ዝመረፅናዮም ኣሕዋትና ስፖንሰር ንገብሮም ማለት እዩ። እነን ሓሙሽተ ሰባት ክንከውን ኣለና። ሓሙሽተ ሰባት ልዕሊ 18 ዕድሜና ኣብ ኣሜሪካ ንነብር፣ ኣብ ኣሜሪካ ጥራሕ ዘይኮነ ኣብ ሓደ ዓዲ ክንነብር ኣለና። ኣብ ሓደ ዓዲ ኮይንና ከዓኒ ናይ ኣሜሪካ ሲቲዝንሽፕ ክህልወና ኣለዎ ወይ ከዓኒ ናይ ኣሜሪካ ፐርማነንት ሬዚደንት ወይ ከዓ ናይ ቀዋሚ መንበሪ ወረቐት ክህልወና ኣለዎ ማለት እዩ። እዚአን እንድሕር ኣማሊእና ክንሕግዞም ንኽእል ኢና። ሓሙሽተ ኢና ኮይንና ሓደ ረፊጂ ኣት ታይም ወይ ሓደ ፋሚሊ ኣብ ኢና ንገብር ማለት እዩ። ንሓደ ፋሚሊ ስፖንሰር ትገብሮ፣ እሱ ምስ መፀ ከዓ ድሕሪ 3 ወርሒ ከዓኒ ንኻልእ ፋሚሊ ኣፕሊኬሽን ትጅምር ማለት እዩ። ስለዚ እዚ ንኩሉ ክበፅሕ ሼር ግበርዎ። ፅቡቅ ዕድል እዩ ንኩልና፣ ንኩሉ ሰብ ኣብ ረፊጂ ዘሎ ማለት እዩ። ፕሊዝ ሼር ንክንገብር እዚ ተሓባበሩኒ። ከምኡ እውን ናይ ኢሚግሬሽን ምስ ናይ ኣሜሪካ ብዙሕ ተመክሮ ኣለኒ ማለት እዩ። ከም ትፈልጦ መብዛሕትኹም ንበዓል ቤተይ ናይ ፊያንሴ ቪዛ ገይረ ካብ ዓዲ እንግሊዝ ባዕለይ ገይረ ደምፀኹም ማለት እዩ፣ ልዕሊ 10 ዓመት ኣጎ። ከምኡ እውን ንየዕሩኽቱ ካብ ዓዲ፣ ካብ ዩሮፕ ድዩ ካብ ኣፍሪቃ ድዩ ከምኡ ገይሮም ከምፅኡ ናቶም ፊያንሰይ ባዕለይ ድሓገዝኩም ብዙሓት ኣለዉ ከምኡ ዝመፁ ማለት እዩ። ከምኡ እውን ዋላ ኣብዚ ምስ መፁ እውን ናይ ሶሻል ሴኪሪቲ፣ ናይ ስራሕ ድዩ ዋላ ናይ ፉድ ስታምፕ ብዙሕ ደሎ ማለት እዩ። ናይ ፓስፖርት ኣፕሊኬሽን ድዩ ብዙሕ፣ ናይ ካናዳ እውን ናይ ኢሚግሬሽን ዝሓገዝኩም ሰባት ኣለዉ፣ ፋሚሊስ ኣለዉ። ናይ ግሩፕ 5 ናይ ካናዳ ይፈልጠ ግን ኣየበልኩን ማለት እዩ። ግን ናይ ኢሚግሬሽን ከምኡውን ዝሓገዝኩም ብዙሓት ኣለዉ ማለት እዩ። ሶ ኣብዚ ሲ ብዙሕ ተመክሮ ኣለኒ፣ ክሕግዘኩም ይኽእል እየ። እንድሕር ኣነ ክሕግዘኩም ደሊኹም፣ ምሳይ ክትሰርሑ እንድሕር ደሊኹም ናይ ፍርቂ ሰዓት ወይ ናይ ርብዒ ደቂቕ ቆፀራ ሒዝኩም ክንዘራረብ ንኽእል ኢና። እነን ክትቅፅሉ እንድሕር ደሊኹም ምሳይ ክትሰርሑ ንቕፅል። እንድሕር ባዕልና ክንገብሮ ክእለት ኣለና ኢልኩም ከዓኒ ፅቡቕ ማለት እዩ። እቶም ባዕልኹም ክትገብሮ ትኽእሉ this is ብጣዕሚ ፅቡቕ ዕድል፣ ቀልጢኹም ግበርዎ ማለት እዩ። እቶም ክእለት ዘይብልኩም ከዓኒ ኣገን ከም ዝበልኩም ካብዚ ንላዕሊ ዝኸበደሲ ብዙሕ ገይረ ኣብዚ ናይ ኢሚግሬሽን ማለት እዩ። እዚ ብጣዕሚ ቀሊል እዩ። ስለምንታይ ናይ ሰብ ስራሕ ዶ ናይ ሰብ ባንክ ገለመለ ኣይሓቱኻን እዮም ማለት እዩ። ዝኾነ ሰብ ልዕሊ ዕድመ ዝኾነ ልዕሊ 18 ክሳተፍ ይኽእል እዩ። እቲ ባክግራውንድ ቸክ እንድሕር ሓሊፉ ብገንዘብ ጥራሕ ዘይኮነ ብካልእ ነገራት ክሕግዝ ይኽእል እዩ ማለት እዩ። ትራንስፖርቴሽን ድዩ ክሕግዝ፣ ዋላ ናብ ዶክተር ምባል ድዩ ምድውዋል ድዩ ዝተፈላለየ ብኡስ ክትሕግዝ ትኽእል ኢኻ እቶም ሓሙሽተ ማለት እዩ። ስለዚ ሕቶታት እንድሕር ኣለኩም ኣብዚ ሕቶትኒ ክምልሰልኩም ክፍትን እየ። ምሳይ እንድሕር ክትሰርሑ ደሊኹም ዋን ኦን ዋን ወይ ከዓኒ ቆፀራ ክትሕዙ ተደሊኹም ግን ኣብዚ ታሕቲ ክገብረኩም እየ ኣፖይንትመንት፣ ባዕልኹም ክትሕዙ ትኽእሉ ኢኹም። ሰሰናዩ፣ ቻው።